ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ዳሕና እየ። ኣብ ናይ ሎማዓንቲ መደበይ ናትኪ ሱቕ ምባል ኣብቲ ወዲ ዝፈጥሮ ሓሙሽተ ምሽጥራዊ ነገራት ክንርኢ ኢና። ሓደ ወዲ ከም ዘይደለኪ ዓይነት ስታፍ ከርእየኪ ተሎ፣ ከም ዘይደለኪ ዓይነት ነገራት ከርእየኪ እንተሎ፣ ንስኺ ሸለል እንተልክዮ ወይ ከዓ ሱቕ ኢልኪ እንተገዲፍክዮ ተመሊሱ ዝመፀሉ ሓሙሽተ ምኽንያታት ክንርኢ ኢና። ቅድሚ ናብ ቪድዮይ ምእታወይ ነዚ ቻነል እዚ ሓደሽቲ ዝኾንኩም ሰባት ሰብስክራይብ ግበርዎ። ኣብዚ ቻነል እዚ ዝተፈላለዩ ናይ ፍቕሪ ህይወት፣ ናይ ርክብ ህይወት መረዳእታታት ትረኽብሉ ቻነል እዩ። መደብና ላይክ ብምግባር ጀምርዎ። ናብ ናይ ሎማዓንቲ መደበይ ክኣቱ፣ ናብ ቪድዮይ ክኣቱ ከለኹ እቲ ናይ መጀመርታ ጉዳይ ኮይኑ ንረኽቦ፣ ሸለል ክትብልዮ ከለኺ ወይ ከዓ ምስ ገደፍክዮ ንምንታይ እዩ ተመሊሱ ዝመጽእ፣ ተመሊሱ ናብ ምልማን ዝኣቱ እንተልና፣ ብቐሊሉ ንዓኺ ደልዩ ክረኽበኪ እንተሎ ወይ ድማ ብቐሊሉ ክተፍቅርዮ እንተገይሩ፣ ንኹሉ ኣወዳት፣ ንኹሎም ኣወዳት ከምኡ ዓይነት መልሲ ትህቢ ወይ ከዓ ንኹሎም ኣወዳት ብቐሊሉ እሺ ትብሊ ዓይነት ጓል መሲልኪ ስለ ትስምዕዮ፣ እዚ ወዲ እዚ ክኾርዕን ንምግዳፍ ክሙክርን ይኽእል እዩ። ወይ ድማ ውሕዳት ኣፍቀርቲ ወይ ውሕዳት ደለይቲ ዘለኪ መሲሉ ክስምዖ ይኽእል እዩ። ከምዚ ዝበለ ሕማቕ ኣተሓሳስባ ዘለዎም ኣወዳት ኣለዉ። እዚ ዓይነት ኣተሓሳስባ እንታይ ንብሎ? ፈሊጠኪ ንዒቐኪ ዝበሃል ዓይነት ኣተሓሳስባ እዩ። ስለ ዝኾነ ሓደ ወዲ ክኾርዐልኪ ወይ ድማ ክገድፈኪ ዓይነት ነገራት ከርኢ እንተሎ ናትኪ መልሲ ተጻራሪ ክኾን ኣለዎ። እዚ ማለት ንስኺ እውን ክትኾርዕሉን ክትገድፍዮን ክትሙክሪ ኣለኪ። እዚ ማለት ሓደ ወዲ ሸለል ወይ ከዓ ሸለል ክብለኪ እንተሎ፣ ፍቕሪ ክቕንስ ተሎ፣ ክገድፈኪ ክሙክር ተሎ ናባኺ ክምለስ ክትልምንዮ ኣይግባእን። ብተጻራሪኡ ግን ንስኺ ክትህበኒ እያ ኢሉ ዝሓሰቦ መልሲ ዘይኮነስ ተጻራሪ መልሲ ክትህብዮ ኣለኪ ማለት እዩ። ክትኮርዕሉን ክትገድፍዮን ኣለኪ ማለት እዩ። እዚ ምስ ገበርኪ እቲ ዝስምዖ ዘሎ ፈሊጠኪ ንዒቐኪ ዝበሃል ኣተሓሳስባ ወይ ከዓ ስለ ዝረኸብኩኺ፣ ሓደሻ ናብ ኢደይ ስለ ዘእተኹኺ ናበይ ከይትኸዲ ዝብል ዓይነት ኣተሓሳስባ ዝሓዘ ወዲ እንተኾይኑ፣ ብዙሓት ኣፍቀርቲ ወይ ከዓ ብዙሓት ደለይቲ ከም ዘለኪ መሲሉ ይስምዖ ንስኺ ምስ ገደፍክዮ ማለት እዩ። ስለዚ ናባኺ ተመሊሱ ዝመፀሉ ዕድል ኣሎ ማለት እዩ። ሓደ ወዲ ተመሊሱ ናባኺ እንተመፅዩ የፍቅረኪ ድዩ ዝብል ነገር ክንርኢ ተለና፣ ክልተ ዓይነት ነገር ክንርኢ ኢና ማለት እዩ። ኣብዚ ሓደ ወዲ ተመሊሱ ናባኺ እንተመፅዩ የፍቅረኪ እዩ ማለት ኣይኮነን። እዚ ማለት ሓደ ወዲ ተመሊሱ ናባኺ መፅዩ ኣሎ ማለት የፍቅረኪ ድዩ ዝብል ነገራት ክንርኢ ተለና እንታይ ኣሎ ይመስለኩም? ሓደ ሓደ ግዜ ብዘይ ምብሳል ወይ ከዓ ብንእስነት ምኽንያት ስሕተት ዝሰርሑ ኣወዳት ኣለዉ። ንኣብነት ሓደ ቆልዓ፣ ሓደ ህፃን ቆልዓ ምግቢ ሂብክዮ፣ ነቲ ምግቢ በሊዑ ምስ ወደአ፣ ጸጊቡ ምስ ወደአ ክደፍኦ ይኽእል እዩ። እዚ ማለት ጸኒሑ ከም ዘይጠምዮ ስለ ዘይርዳእ እዩ እዚ ቆልዓ እዚ ማለት እዩ። ኮይኑ ግን ንሓደ ዕብይ ዝበለ ቆልዓ ምግቢ እንተሂብናዮ በሊዑ ምስ ወደአ፣ ምስ ጸገበ ዘይክደፍኦ ይኽእል እዩ። ከዲኑ ከቕምጦ ይኽእል እዩ እዚ ቆልዓ እዚ። ስለዚ እዚ እንታይ እዩ? በተሓሳስባ ዝበሰለ እዩ፣ ዕብይ ዝበለ እዩ። እቲ ንእሽተይ ግን ኣተሓሳስብኡ ንእስ ስለ ዝበለ ክደፍኦ ይኽእል እዩ። ስለዚ ሓደ ሓደ ኣወዳት ብዘይ ምብሳል ወይ ከዓ ብንእስነት ምኽንያት ስሕተት ክሰርሑ እዮም፣ ንዓኺ ገዲፎም ክኸዱ ይኽእሉ እዮም። ኮይኑ ግን ኩሎም ገዲፎም ዝኸዱ ከዓ የፍቅሩኽን ማለት ኣይኮነን። ሕዚ ገዲፎም ከይዶም ዝተመለሱ ሰባት፣ ዘፍቅሩን ዘየፍቅሩን ሰባት ክንርኢ ኢና። ሓደ ወዲ ገዲፉ ክኸይዱ ተመሊሱ ምስ መፀ፣ እዚ ወዲ እዚ የፍቅረኒ ድዩ ኣየፍቅረንን ዝብል ነገር ንምርኣይ፣ ንስኺ ምስ ኮራዕክሉ ወይ ከዓ ምስ ገደፍክዮ ተመሊሱ ዝመፀ ወዲ ተመሳሳሊ ስሕተት እንተዘይሰሪሑ ወይ ከዓ ገዲፉኪ ንምኻድ ተዘይሞኪሩ፣ ንክኾርዕ ተዘይሞኪሩ፣ እዚ ወዲ እዚ የፍቅረኪ እዩ ማለት እዩ። ኮይኑ ግን ሓደ ሓደ ኣወዳት ተመሊሶም ዝመፅሉ ምኽንያት ስለ ዘፍቀሩ ጥራሕ ኣይኮነን። እንታይ ረኺባ እያ ንዓይ ገዲፋትኒ? እንታይ ረኺባ እያ ንዓይ ኮሪዓትለይ? ንመን ረኺባ እያ ገዲፋትኒ? ንመን ረኺባ እያ ኮሪዓትለይ? ዝብል ሕቶ ናብ ርእሶም ምስ ተመላለሶም፣ ነዚ ሕቶ እዚ ክምልሱ ዝመፁ ኣወዳት ከዓ ኣለዉ። እዚ ማለት እንታይ ማለት እዩ? ንምንታይ ገዲፋትኒ? ንመን ረኺባ እያ ገዲፋትኒ? ዝብል ሕቶ ኣብ ርእሶም ዝመላለሶም ሰባት ኣለዉ፣ ምስ ገደፉኺ ማለት እዩ። ስለዚ ነዚ ሕቶኦም እዚ መልሲ ንምርካብ ናባኺ ዝምለሱ ኣወዳት ኣለዉ። ስለዚ እዞም ኣወዳት እዚኦም ግን ምንም ዓይነት ወዲ ምሳኺ ከም ዘየለ፣ ኣፍቃሪ ከም ዘይሓዝክን ብኹርዓቱ ምኽንያት ከም ዝገደፍክዮ ምስ ፈለጠ፣ ምንም ሰብ ከም ዘይብልኪ ይፈልጥ ኣሎ ማለት እዩ። ስለዚ ምንም ሰብ ከም ዘይብልኪ ተፈሊጡ ተመሊሱ እንተኸይዱኸ፣ እዚ ወዲ እዚ ኣፍቃሪኺ ኣይኮነን። እንታይ ክገብር እዩ መፂኡ? ቅንኡ ወይ ከዓ መልሲ ክረክብ፣ ነቲ ኣብ ውሽጡ ዝመላለሶ ዘሎ ሕቶ መልሲ ንኽረክብ እዩ መፂኪ ማለት እዩ። ስለዚ ኣብ ናይ ሎምዓንቲ መደበይ እንታይ ርኢና? ሓደ ወዲ ክኾርዕ እንከሎ ወይ ከዓ ክገድፈኪ ዓይነት ምልክታት ከርእየኪ ተሎ ንስኺ ብናቱ ተፃራሪ ዓይነት መልሲ ክትህብዮ ኣለኪ። እዚ ማለት ክትልምንዮ የብልክን። ብተፃራሪኡ ኮይኑ ንስኺ ኸ ክትገድፍዮን ክትኮርዕሉን ኣለኪ ማለት እዩ። ስለዚ ሽዑ እቲ ወዲ ትኽክለኛ ኣፍቃሪኺ ክምለሰኪ እዩ። እቲ ናይ ሕሶት ኣፍቃሪ እውን ክምለስ ይኽእል እዩ። ኮይኑ ግን ከምቲ ዝበልናዮ ተመሊሱ ዝኸይድ ዓይነት ወዲ ክኾን ይኽእል እዩ ማለት እዩ። ስለዚ ኣብ ናይ ሎምዓንቲ መደበይ ዝኾነ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶኹም ብኮሜንት ሴክሽን ግለጹለይ። ሰላምን ጥዕናን ንኹላትና። የቐንየለይ።